ኣብ ታሪክ ኩዕስ እግር ሃገርና ኣብ ዝተፈላለየ ዓበይቲ ውድድራት ኣፍሪቃ ዝዳነዩ ብርክት ዝበሉ ኢንተርናሽናል ዳያኑ ፈርዮም ከም በዓል ነፍሲሄር ኣቶ ተስፋይ ገብረ ኢየሱስ ከዓ ካብቶም ዝጥቀሱ ሓደ እዮም بدحر ناصنتون حيالو الانترناشنال ديانو زبقعون ኣብ ዝተፈላልየ ሃገራውን ኣህጉራውን ውድድራት ብብቕዓት ዝመርሑ ደያኑ ውሑዳት ኣይኮኑን በተመሳሳሊ ኣብ ደቂ ኣንስትዮውን ከም በዓል የዲት ፍትው ዝኣመሰላ ብደረጃ ኢንተርናሽናል ዳኛ ውድድራት ክመርሓ ዝበቕዓ ይጥቀሳ ነዚእን ተወሰኺ ድርዕ ዝኾነ እንከኣ ልተምን እስያት ካብ ፊፋ ዝተላከለን ናይ ኢንተርናሽናል ዳኛ ባጅ ተቐቢለን ኣለዋ ማእከሌት ዳኛ ሱዛን ሰመራ ኣብ ዮሐንስ ከምኡን ተሓጋጋዚት መስመር ዳኛ ዋርሳይ ቴድሮስንን እዘን ደቂ ኣንስትዮ በፂሐንኦ ዘለዋ ደረጃ ንኻልኦት ስፖርታውያን ደቂ ኣንስትዮ ኣብነት ክኸውን ስለ ዝኽእል በማለት ንማእከሌት ኢንተርናሽናል ዳኛ ሱዛን ሰመራ ኣብ ናብዚ ደረጃ ንኽትበፅሕ ንዝሓለፈቶ ጉዕዞ ክንድህስስ ኢና ኢንተርናሽናል ማእከሌት ዳኛ ሱዛን ሰመራ ኣብ ዮሐንስ ኣብ ኣስመራ ቀሓውታ ኣብ 1997 ተወሊዳ ሱዛን ካብ ህፃንነታ ፍቅሪ ምጽዋት ኩዕሶ እግሪ ስለ ዝነበራ ኣብ ገዛውታ ቀፂላ ንእትመሃረሉ ዝነበረት ቤት ትምህርትታት ወኪላ ተጻወት ነራ ምስ ናይ ዞባ ማእከል ጋንታ ተመሪፃውን ብርክት ዝበሉ ውድድራት ከም ዘካየደት ትጠቅስ ምስ ክለብ ደንደን ተጠርኒፋ ኣብ ናይ ሚኒስትሪ ምክልኻል ውድድራት ምስ ዝተፈላልያ ጋንታታት ተጸምቢራ ተጻዊታ ሱዛን ኣብ 2018 በኢንተርናሽናል ዳኛ ልዑል ሰገድ ንዝተዋህበ መባእታ ስልጠና ዳኝነት ስልጠና ወሲዳ ብዘይካ ተጻዋትት ኩዕሶ እግሪ ዳኛ ክኸውን ኢለ ሓሲበ ይፈልጥን
ግና ዕድል ስልጠና ዳንነት ምስ ረኸብኩ ተገዲሰ ተኸታቲለዮ ነቲ ስልጠና ብግብሪ ኣባይታ ክትሪኦ ስለ ዘለካ ኣብ ከረን ኣብ ዝነበረ ናይ ሚኒስትሪ ምክልኻል ውድድራት ደቂ ኣንስትዮ ሓንሳብ ማእከላይ ዳኛ ሓንሳብ ከዓ መስመር ዳኛ ኮይኑ ውድድራት ርኤ መጀመርያ ስለ ዝነበረ እኹል ኣፍልጦ ዳንነት ኣይነበረንን ማእከሌት ዳኛ ክትርኢ ምስ ተባሃልኩ ቁሩብ ይፈርሕ ነይረ መምህረይ ልኡል ሰገድ ጌጋታተይና ኣረምህ ምሳታ ባባዓን ግን ሞራልን ርእሰ ምትእማንን ገይረ ብጽቡቅ ቀጺለ ትብል ሱዛን ሱዛን በፌደሬሽን ኩዕሶ እግሪ ዝተወደበ ናይ ቀዳማይን ካልኣይን ስልጠና ዳንነት ምስ ወሰደት ካብ ጸወታ ኩዕሶ ናብ ሞያ ዳንነት ኣድሃበት ኣብ ዳንነት ፍቅሪ ስለ ዝሓደራ ከዓ ስልጠናታት ብተገዳስነት ክትከታተሎ ጀመረት ኣብ ዳንነት ክትፈልጦ ዘለዋ ሕግታት ብቐጻሊ ምንባብ ኣብ ስቴድየም ኣስመራን ዝካየዱ ውድድራት ኩዕሶ እግሪ እናተዓዘበት ተመክሮ ትቐስም ከም ዝነበረት ኣካላዊ ብቕዓታ ዝያዳ ንምምዕባል ከዓ ብመምሃራና ዝወሃባ ልምምዳት ብተገዳስነት ትከታተል ምንባራ ሱዛን ትዛረብ ብፍላይ ዝወሃብዋ ዝነበሩ ናይ ትንፋስ ፈተናታት ክብድ ዝብላ እኳ እንተነበረ ብሓቡን ልምምድን እናካየደቶ ብጽቡቕ ትዛዝሞ ነይራ زيادة تمكرو كتوسدن كدفرن حيالو ናይ ደቂ ተባዕትዮ ውድድራት ብትብዓት ዳንያ ንኣብነት ሃገራዊት ጋንታ ኩዕሶ እግሪ ምስ ዕዳጋ ሐሙስ ከምኡን ዓባይ ምስ ንእሽተይ ጋንታ ደንደን ዘካየዱ ውድድራት ከም ማእከሌት ዳኛ ኮይና ብብቕዓት ዛዚማቶም ብዘይካዚ ኣብ ቤት ትምህርቲ ካልኣይ ደረጃ ባርካ ኣስመራ ዝተኻየደ ኩለን ዞባታት ዝተሳተፍኦ ከምኡን ኣብ ሰዋ ብምኽንያት ብራዊ እየበሉ ዝተኻየዱ ናይ ደቂ ኣንስትዮን ደቂ ተባዕትዮን ውድድራት ብዘይጸገም ዝዳነየት ኣብነታዊት መንእሰያ شعتت الريك لتشحن عسران حاموس معلتي نعي فلت معلتي نيرام الانترناشنال دانيا كم زبقعكو زقلز كفيفا دبدابي كم استلأك اللي تحبيرم شعو كرد أنا ذك الحقوس تسمعني انترناشنال دانيا كبتصح حسيبيه أي فلتن أب حتر عمتات بمبقعك فربولسات ممهرانان بوغني زكايدو زنوركو صعرونيو بمبال تقلز شوعت حقتات نيدانነት بغبو اتفلطن اميدا وددر كتمرحن كلا معرتا كعسو مبياين بتبعت وسانيتات مهابن كاب تبلج ازخونه سوزان كاب فيفا نا انترناشنال دانيا باج مستقبلت اب بروندي امونغو تانزانيان بروندن مصاري وانጭ عالم تحت 10 عمت نزدانيتو وددر املكيتا كتقلصن كلا كبير صوت عينيرو نهاجري وكيلي صوت سلازنبركو غنا برسه امانتن قرعتني نميداتيم اتبوتا صقط نيرو تصاوتين 25 دقائق زخون تنفاس كلينا نيران حق تادانነት بغبو فليط سلصنحكو غنا تطنققي اصاويتين نفسي من اد كمسل دامبر ابقعتي بلصت منباري اتن كوميشنرات شعو نغيراناني تبل سوزان كم دانا جيغا خغاطم سلازخيل صوتا كنقصاصر اميدا مسكعسو مغيا يدلي ملو تنفاس كلوكالو انترناشنال دانيا سوزان غنا نزيتات كم اتمالو بمسارحتان ممهرانان زنغرلا
ኮይና ብዙሕ ምስማዕ እምበር ምዝራብ ዘይተዘውትር ዳኛ ኣብ ሜዳ ጉድለት ንዝፈጸመ ከም ዘይተንሕፎ እትገብሮ ልምምድን ብመምሃራና ዝወሃባ መምርሕን ብግቡእ ስለ እትተግብር ከዓ ናብዚ ደረጃ ከም ዘብቅዓ ከይጠቐሰት ኣይተሓልፍን ኣብ ሜዳ ወሳኒ ዳኛ ክትከውን ሕግታት ናይ ዳንነት ከተጽንዖ ኣለካ ብዓብኡ ድማ ትብዓት ክህልወካ ኣለዎ ትብዓት እንተሎ ዝደፍረካ ተጻወተ የለን ዝብል እምነት ኣብ ሞያ ካብቲ እትምርሓሉ ምዃኑ እትጠቅስ ሱዛን ካብ ተጻወት ዝገጠመክ ተቃውሞን ዝፈጸምክዮ ጌጋን ትዝክርዮ እንተሎ ተባሂላ ኣብ ዝተሓተተትሉ ጌጋን ከይትፍጽም ብዝከኣላ ምስ ኩዕሶ ከም ትቆይ ጌጋን ከይፍጽም ድማ ብቐረባ ከም እትከታተሉ ብኸምዚ ኣገባብ ስለ እትምራሕ ድማ ዛጊት ዝጋነን ጌጋታት ከም ዘይፈጽመት እትጠቅስ ብልክዕ ገለ ተጻወቲ ክድህልዋ ከም ዝፍትኑ ገለ ድማ ኣጀኹ ናበሉ ሞራል ከም ዝህብዋን ድማ ትገልጽ ጓለምስተይቲ ምስትዝውጥጣና ገዛዕዮን ካልኦት ዋኒናትን ኣብ ዝተፈላልዩ ዓውድታት ተሳቲፋ ተዓዊታ ክትወጽእ እንከላ ዘየሕጉስን ዘየሕብንን ኣይኮነን ንሱዛን ወለዳውን ኣፈለማ ምዕባለ ዘይተርእሉ ኮንቱ ኣይትጻዕሪ ይብልዋ እኳ እንተነበሩ ኢንተርናሽናል ዳኛ ምስተባህለት ግና ብሓቂ ፍረ ጻዕርኺ ሓፊስኪ ኣጁ ክበርትዕና በሉ ከም ዘተባብዕዋ ኣይሓበአትን ደቂ ኣንስትዮ ከጋጥምን ዝኽእል ማሕለኻታት ሰጊረን ራእይ ክህልወን ኣለዎ ኣብቲ ዝሓዝኦ ሞያ ብሰባት ርእይቶ ይኹን ነቐፌታ ክመጽን እንከሎ ዘድልየን እናተቐበላ ዘድልየን እናገደፋ ዕላምአን ከተግብራ ኣለወን ትብል ሱዛን ሱዛን ኢና بعدمن اشتي سلازلا نزحيزاتو زلا مويا بزيادة أمعويلا سمان اسم هاجران كتتصوع نايوترو حلما مخانو دما تتأكس أمود أتا سوزان نولدا كمون إنما مهاران ديانو هاجراوي فدريشن نقصقصن حبريتان مينستر مكلخال تمسجن